بدهو እንታይ እዩ? بدهو ማለት ብቐሊሉ ክትሰግሮ ዘይትኽእል ፍሉይ ጻዕሪ ትብዓት ወይ ድማ ተጻዋርነት ዘልዮ ኩነታት ዕማም ወይ ጸገም እዩ። ኣብ መዓልታዊ ህይወትና ንኣብነት ኣብ ቤት ትምህርቲ፣ ኣብ ስራሕ፣ ኣብ ብሕታዊ ህይወት ክኽሰት ይኽእል እዩ። ከምኡውን ኣብቲ ምስ ነፍስኻ እትገብሮ ውሽጣዊ ቃልሲ ኣብ እዋን ፍርሂ፣ ጥርጣረ ወይ ውልቃዊ ዕላማታት ክኸውን ይኽእል እዩ። ሓደ ኣብነታት ብድሆታት ኣብ ምንታይ ከም ዘጋጥሙ ንምርኣይ ሓደ ኣገዳሲ ፈተና ወይ መርመራ ኣብ ምሕላፍ እትርከበሉ ግዜ እዩ። ከምኡውን ሓድሽ ስራሕ ኣብ እትጅምረሉ እዋን፣ ንሕማም ኣብ እትስዕረሉ ግዜ፣ ብዙሕ ልምድ ወይ ትዕግስቲ ዘድልዮ ዕላማ ምውቃዕ፣ ግጭት ምፍታሕ ወይ ሓላፍነት ምውሳድ ኣብ እትስከመሉ ግዜ እዩ። እዚኦም ዝኣመሰሉ ካልኦት ኣብነታትን ክኽሰት ይኽእል እዩ። ብድሆታት መብዛሕትኡ ግዜ ምስ ዘይምርግጋጽ ሓደጋን ውጥረትን ዝተኣሳሰሩ እዮም። ኣብ ተመሳሰሊ እዋን ግና ንምዕባይ ሓደስቲ ነገራት ንምምሃርን ንገዛእ ርእስኻ ብዝበለጸ ንምፍላጥን ዕድል ዝህቡ እዮም። ብድሆታት ስለምንታይ እዮም ኣገደስቲ? ብድሆታት ኣገዳሲ ክፋል ናይ ህይወት እዮም። ብዘይብኦም ዕብየት ከነመዝግብ ወይ ካብቲ ዘለናዮ ንላዕሊ ክንዓቢ ኣይምኽኣልናን። ካብቲ ልሙድ ወይ ምቹእ ኣነባብራ ንኽንወፅእ ሓደስቲ ክእለት ንኽነማዕብልን ናይ ገዛእ ርእስና ምትእምማንን ንኽነሃንጽን ይድርኹና። ነፍሲ ወከፍ ዝተሰገረ ብድሆ የሕይለና እዩ። ንሱ ኸዓ ኣብ ናይ ገዛእ ርእስኻ ምትእምማን፣ ጸገማት ናይ ምፍታሕ ክእለት፣ ፈጠራዊነት፣ ጽንዓትን ተጻዋርነትን። ሓደ ግዜ ድሕሪ ከቢድ ብድሆ ጥራይኻ ክሳብ ክንደይ ዝኸውን ክእለት ከም ዘለካ ብሓቂ እትግንዘብ። ንሓንቲ ብድሆ ብኸመይ ክንሰግራ ንኽእል? ብድሆ ብዓወት ንምስጋር ዝሕግዙ ብዙሓት ስጉምታት ኣለዉ። ገለ ካብኣቶም ንምጥቃስ ተቐዳማይ እቲ ኩነታት ምትንታን እዩ። ቅድሚ ኩሉ እቲ ብድሆ ልክዕ እንታይ ምዃኑ ክንርድኦ ኣለና። እቲ ጸገም እንታይ እዩ? እንታይ እዩ ከቢድ ዝገብሮ? እንታይ ክእለት ወይ ጸጋታት የድልዮ ኢልና ንገዛእ ነብስና ክንሓታ ኣለና። እቲ ካልኣይ ዕላማ ምውጻእ፣ ንጹር ዕላማ ምህላው ኣቃልቦኻ ንኽትሕሉ ይሕግዝ። እንታይ ክበጽሕ? እንታይ ክሃርም እየ ዝደሊ? እንታይ ውጽኢት እየ ዝምነ ኢልካ ምስ ነብስኻ ምዝራብ። እቲ ሳልሳይ መደብ ምሕንጻጽ፣ ጽቡቕ መደብ ካብ ንኣሽቱን ንጹራትን ስጉምትታት ዝቖመ እዩ። ዓበይቲ ጸገማት መብዛሕትኡ ግዜ ዝፍትሑ ኣይመስሉን እዮም፣ ግን ናብ ንኣሽቱ ዕማማት እንተተመቒሎም ንኽፍትሑ ዝቐለሉ ይኾኑ። ቁጽሪ 4 ተስፋ ከይቈረጽካ ምቕጻል። ኣብ መንጎ ምጥርጣር ወይ ተስፋ ምቑራጽ ባህርያዊ እዩ። እቲ ኣገዳሲ ዝኾነ ነገር ኣብ ዕላማኻ ምንካስን ነቲ ናይ ገዛእ ርእስኻ ድሌት ወይ ሕልሚ ምዝካርን እዩ። እቲ ሓሙሻይ ሓገዝ ምቕባል፣ ኩሉ ነገር በይንኻ ክትገብሮ የብልካን። ስድራ ቤት፣ ፈተውቲ፣ ይዕሩኽ፣ መምሃራን ወይ መሳርሕቲ ብምኽሪ ብምትባዕ ወይ እውን ጽን ኢሎም ብምስማዕ ክሕግዙኻ ይኽእሉ እዮም። እቲ ሻድሻይ ጌጋታት ከም ናይ መምሃሪ ዕድል ምጥቃም እዩ። ጌጋታት ናይ መስርሕ ክፋል እዮም። ብዙሕ ዝጋገዝ ሰብ መብዛሕትኡ ግዜ ካብቲ ፈጺሙ ዘይጋገዝ ሰብ ዝያዳ ይምሃር። እቲ ኣገዳሲ ነገር ተስፋ ከይቆረጽካ ካብ ጌጋኻ
ምምሃር እዩ። ትሻውዓይ ንገዛ ርእስኻ ምሽላም ንኣሽቱ ዓወታት እውን ክኽበሩ ኣለዎም። ኣብ ቁኑዕ መንገዲ ከም ዘለኻ ስለ ዘርእዩን ሓድሽ ሓይሊ ስለ ዝህቡን። መደምደምታ ቡድሆታት የድኩሙን ሓያላትን እዮም፣ ግን ከዓ የበርትዑና እዮም። ኣብ ውሽጥና ዘሎ ክእለት የርእዩናን ንኽንዓቢ ይሕግዙናን። ንቡድሆታት ብትብዓትን ብንጹር መንገድን ክገጥሞም ዝመሃር ሰብ ዳርጋ ኩሉ ነገር ክገብር ኣይጽግሞን እዩ።